عزوز سلام تانا تقبلوا فنو إيري تي في أب مكتتال تركبوا زخبركم الزخبركن تعذبتنا كما يتمسيو ساعة شعت مشت آخلون لو مسولست شعت نحسست دالو زيناتات وشتن وصان حزنا لكم كريمنا لنا نمكتتالكم بخبر زعدم يفرم قدي بغندي نتبتات قافلم لومي بستقبر مرمراتات كل التزيقاتات بكورونا فيروس من الكافم كالرقاقة نقوله 10 دمات فانيا فستيفال إيرتران نبرت تورنتون كبابيان كندا بعبد مكتن ونن تقايدو أب نوزوا سنة عفا بردن فاسن استعوصو زنابا بطريت أبايتن زراتن ودأت أوريدو إيران مدنفع صدتون مصنعتون صلاتات التنت الساتلايت بعوت وانشفا صدتاوي وعلا أستراليا بريطانيا أمريكان صدتا زوبا إسيا باسفيكا بحدقا زقت مقانو شاينا وقسا أب مالب استفدت من شبرا ومركعتي زبوزحو عبلا السراوي زغونو إسران حدن سوات تقاتلهم حبريتا كاب منيستر تعنا لومي أب ممرمري ما أكلا زوا ما أكل بستقبره ناي لابراتوري مرمراتات كل التزيقاتات بكورونا فيروس ملكافهم ترقاقي صلو أدراشهم دما باشاولن باراديزونيم إذا خمزي لنكولو كورونا فيروس ترقيبهم أب هوسبيتال زوا ما أكل تعاقيبهم كنكن كجبر اللهم زصنحو 10 زيقاتات حويهم تفاني مالهم بزم السرة زي تقلال عطري بكورونا فيروس تلف زيقاتات كسابلومي 10,126 بسيحلهم 9,930 كلتن كابزياتهم حويهم استفانو 103 بموز تفليو 9 حدن دماغنا اب هوسبيتال تعاقيبهم كنكن زجبر اللهم زلو يوم منيستر تعنا 9 نحاسة 920 كلتن عمتاوي فستيفال إيرتران نبرتي تورنتون كبابيان كندا بمخنات لبدا كوفيد-19 نغلت عمتات تقاريصو دحر مصنع كاب 30 حمله حساب حدا نحاسه بلعل ونن دمقتن تقايدوم ازي نياتنا ناص حريانا بزبل تيمان 3 معالتا زتصنبل فستيفال سبورتاو ددرات بهلاوي مسنادوتات سمينار بزعبا هلو كنتات هاجرن طمور مدبات مختن كمون كوماوي نطفتات موياوي استمروتات قشت قلعن كالانزت تقالي نيروم نايلوم عمت فستيفال بتحستون قصري تساتفتون فولي منبارز تقسى وهارش ماقل بعلا تاب كندا نعوتو آبركتون زقبرو أكالاتن كلاتهم تساتفتن مسقان أغريبهم فستيفال مجلس من النتنان كبرتاتنا نزبولو تساتفت بوغنم أوز أستولدون زعبين هسانات قلعن من اسياتن مستاري هاقرومن بهلي حبرت السبومن بقرباء زلا ليلو أقات أمس لزغونه أمس أسدرابتات عبي أدهبو خهبو تلابيهم إذا خمزين كله تماساسال فستيفال معراب كندا أب كالغاري ألبرتا خم تقايده تحبريتا بتوساق فليتهم أب إيطاليا جرمن هولاند سويسرلاند عدي إنجليز هاجر اسكندنافيا قمون حبرات منقسطات أمريكا زنبرو زيغاتا دمو فستيفال كم زكايدو زفلتيهم أب زباقاش باركا مكوتصار حمام عصو تبسيح زلو درجة وصيت نقوح تساتفو حبرت سب مخانو تحبيرو وكيل إرينا قداو تولين زدالو زينا وصبصابيو ناس أبراهام كغربوين أب زباقاش باركا حمام عصو أسقانتو تقنتيتو أب درجة مكوتصار مبسحو وصيت نقوح تساتفو حبرت سبن بزملكتهم أكالات استخايدو وهد سعرن كمزخونه أب جنفر منيستر تعلنا حلافي أهادو مكل خال حمام عصو أتو إبراهيم يعقوب حبيرو
ዞባ ጋሽ ባርካ በተቆሎታት መልከፍት ዓሶ ኣብ ሰለስተ ከም ዝኽፈል ንኡስ ዞባታት ጎልጅ ላዕላይ ጋሽ ሻምብቆን ሞልቅን ድማ ልዑል መጠን መልከፍቲ ዝረኣየሎም ምዃኖም ዝጠቐሰ ኣቶ ኢብራሂም ሳላቶም ከም ማእከል ዝገበሩ ናይ ምክልኻል ሜላታት ከምኡውን ብሚኒስትሪ ጥዕና ዝተኣታተዉ ናይ ምክልኻልን ፍወሳን ኣገባባት እቲ ሕማም ኣብቶም ዓሰውቲ ዝበሃሉ ከባቢታት ከይተረፈ ናብ ዝተሓተ ደረጃ ከም ዝወረደ ኣረድዩ ደረጃ ስድራ ቤት ዝካየድ ምውጋድ መራብሒ ጣንጡ ልዑል ኣተኩሮ ክወሃቦን ኣብ ዝተጸንዑ ከባቢታት ዝግበር ምንጻግ ጸረ ጣንጡ መድኃኒት ክድፍኣሉን ከም ዝግባእ ብምግላጽ ድማ ጎን ጎንቲ ቀጻልነት ሜላታት ምክልኻል ዓሶ ንምርግጋጽ ዝግበር ጻዕሪ ኣብ ርሑቕ ከባቢታት ዞባ ዝነጥፉ 514 ወከልቲ ጥዕና ዓዲ ከም ዘለውን ኣብ ምልላይ ሕማም ዓሶን ህጹጽ ረድኤትን ልዑል ኣስተዋጽኦ ይገብሩ ምህላዎምን ኣብሪሆም ኣቶ ኢብራሂም ኣስዒቡ ሓሊፉ ዝረአ ሸለልትነት ትግባረ ሜላታት ምክልኻል ሕማም ዓሶ ነቲ ሕማም ንምጥፋእ ኣብ ዝግበር ጻዕሪ ኣሉታዊ ጽልዋ ስለ ዝፈጥር ሕብረተሰብ ብዛዕባ ሕማም ዓሶ ዘኻዕበቶ ፍልጠትን ተመክሮን ኣብ ግብሪ ከውዕሎ ኣተሓሳሲቦ ኣብ መወዳእታ ድማ ምስ ምብርታዕ ክራማት ዝፍጠር መራብሒ ጣንጡ ክውገድ ናምስያ ብግቡእ ኣብ ኣገልግሎት ክውዕል ብሰብ ሞያ ጥዕና ዝውሃብ ሞያዊ ምኽሪ ድማ ክትግበር ብምዝኻር ተርእዮ ሕማም ዓሶ መሊኡ ክሳብ ዝቕንጠጥ ኩሎም ናይ ምክልኻል ሜላታት ብዕቱብ ክቕጽሉ ተማሕጺኑ ማእከል ምርምር ስነ ሓሳኹ ተሰነይ ሕማም ዓሶ ንምክልኻል ዝሕግዙ ምርምራዊ ስራሓት ኣብ ምክያድ ብቕዓት ናብ ተጠቀምቲ ዝዝርጋሕ ናምስያ ኣብ ምርግጋጽ ከምኡውን ዓይነትን ባህርያትን ዓሶን ተመሳሰልቲ ሕማማትን ዘመሓላልፉ ጣንጡ ኣብ ምልላይ ልዑል ኣስተዋጽኦ ይገብር ከም ዘሎ ካብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ዝተረኽበ ሓበሬታ የረድእ ኣብ ዞባ ሰንዓፈ ምምሕዳራት ከባቢ ዓዲ ባጊዕ ክሳድ እምባዝ ዝግፈትን ብ27-29 ሓምለ ዝወቕዐ በረድን ንፋስን ዝተሓወሶ ዝናብ ኣብ ጥሪት ኣባይትን ዘራእትን ጉድኣት ከም ዘውረደ ካብቲ ቦታ ደንጉ ዝበፅሓና ሓበሬታ ኣፍሊጡ ብመሰረት ሓበሬታ ምምሕዳር ከባቢ ዓዲ ባጊዕ ዓድታት ዓደጣልን እምባልኻን ብ29 ሓምለ ን2 ሰዓታት ብዝሃረመ በረድን ንፋስን ዝተሓወሶ ዝናብ 3 መንበረ ኣባይቲ ዚንጉኡ ክቕንጠጥ እንከሎ ኣብ ዘራእቲ ጀራዲን ሃብቲ ገረብን ዕንወት ወሪዶም ኣብ ተመሳሳሊ ዕለት ኣብ ዓዲ ኮኸባይ ብዝወቕዕ ዝናብ ኣብ 120 ሄክታር ተዘሪኡ ብደረጃ ምኽዳን ዝበፅሐ ዘራእትን ኣብ ፍረ ዝበፅሐ ጀራዲንን ከም ተደምሰሰ ወኪል ኤሪና ሓቢሮም እዚ ከምዚ ኢሉ እንከሎ ብ27 ሓምለ ኣብ መምሕዳራት ከባቢ ክሳድ እምባን ዝግፈትን ብዝሃረመ በረድን ንፋስን ዝተሓወሶ ዝናብ 11 ኣእዱግን 4 ከብትን ብውሕጅ ክውሰዱ እንከለዉ ዚንጎ 2 መንበረ ኣባይቲ ከም ተቐንጠጠ ኣብ ዘራእትን ጀራዲንን ድማ ከቢድ ጉድኣት ከም ዝወረደ ኣብ ማሕደርቲ ናይተን መምሕዳራት ከባቢ ሓቢሮም ብኻልእ ወገን ብ29 ሓምለ ዝወቕዐ ዝናብ ኣብ ነቑጣ ሰርሓ 102 ሚሊ ሜትር ከም ተመዝገበ ቤት ጽሕፈት ሕርሻ ንኡስ ዞባ ሰንዓፈ ኣፍሊጡሎም መበቆላውን ዘይ መበቆላውን ፈልስታት ኣግራብ ተዳሉ መደበር ፈልሲ ሽማንጉስ ላዕላይ 340,000 ፈልስታት ብምድላው ኣብ መደባት ምግራብ ዓብይ ኣበርክቶ ትገብራላ ወኪል ኤሪና ናዝሬት በይን ብዛዕባ ንጥፈታት ብመልክዕ ጸብጻብ ዘዳለወቶ ትሕዝቶ ኣርሴማ ኣስመሮም ከተቕርበያ ኣብ ዞባ ሰረጅቃ ትርከብ መደበር ፈልሲ ሽማንጉስ ላዕላይ 340,000 ፈልስታት ኣግራብ ብምድላው ኣብቲ ከባቢ ዝካየድ መደባት ምግራብ ኣብ ምዕዋት ዓቢ ኣበርክቶ ትገብራላ ሓላፊ ቤት ጽሕፈት ሕርሻ ኣብቲ ዞባ ኣቶ አብርሃም ብርሃነን ኤሪና ኣብ ዝሃቦ ሓበሬታ ኣብታ መደበር ብዝተዳለወ ፈልስታት 169 ሄክታር ንምግራብ ብዝወፀ መደባት ዛጊት ኣብ 155 ሄክታር 160,000 ፈልስታት ከም እተተኽለ ኣብሪሆም መደበር ፈልሲ ብዝንሶ ዘዋት ዘለዋና 4 ኮይነን ተፈላለዩ ዓይነት ፈልስታት ዘፍልሳ ሓንቲ መደበር ፈልሲ ዛግር ንበቆላው ጥራሕ ተፍልስ ተንሰለስ ኸ መብዛሕትኡ ቀላሚጦስ ተፍልሳ ፈልሲን ዘለዋና እቲ ነፍልሶ ፈልሲ በብዓመቱ ኮይኑ ናብዚ ንኡሳን ዓድና ብንኡስ ዞባ ሰረጅቃ ናብዘን 28 ዓታት እዩ ዝከፋፈል ኣካየድ ስራሕታ መደበር ፈልሲ ኣቶ ዮሴፍ ገብራይ ብወገኑ እታ መደበር ዝተፈላለየ መበቆላውን ዘይመበቆላውን ፈልስታት ከም እተዳሉ ብምሕባር ሕብረተሰብ መደባት ምግራብ ንምዕዋትን ዝተተኽለ ፈልስታት ኣብ ምክንኻንን ብተገዳስነት ከዓይ ተላቢዮም እዚ መደበር ፈልሲ እዚ ዋላ ብሓፈሻዊ እኳ 95 ሚእታዊት ቀላቢጦስ እንተኾነ ብጠቕላላ ግን እኒም ፅሕዲ ፈረንጂ ዘከራንዳ መደበር ጸሊም
كمون كوشة ما كان حاشة خدمه نفري ناس كل نفري نزع أفرينا بقبو 340 شح زغون عفشنا لنا بقبو نزود عدل انت لازم تعاقمون بقبو فلوس بقبو نزيد خيط بقبو كحت حاسكم دلون حبره وكيل بعل سلطان أقرب إنسان زجدا من ابن الزبا سرجقة عطوا تصفى قبر مبرهة دما عمت ملو طلب فلسع عماويل بعينة قصرن مملا أبشمان قص لعلي زاجر جرمن عد شخان مدبرات فلس كم زركبان زمسجن عمام يسلاسلا كم زلوان أفليتون أب دبوا وقع بحري كاب 13 سنة ابن الزباطات عسبن بأكل دنكلن كازقني وفري تمهارون لمع التزازيمو أبزنا حد ورحز قصلو وفريز تساتفو 94 دقن سيزر كوبوم 350 تمهارو أم عقاب ماين حمدن متكال أقرب شوراء أب دسيتاتنا أدمع أسراح كم زعمو متحبيروم بزو وفرسي أب دسيت عروقيان قماقم بحر سلينان أب 250 هكتار أقرب شوراء مالت مانغروف كم تتغلي سبصاب شنفر منستر تمرتين تسرم أبتو وفرس ترى وحدة همامته منستر هابت بحرن منستر تمرتن صبغ وصيت كم ترخبوي خفلت تخائل زلام كبراتن كبران تعذبتنا صعبه قراو زيناتاتيو من كتتالكم كتقصلو دقيمة بخبر عدمكم لومي إيران أب ممعبال ستون مصنعتاون صلاتات كم تنطف زغلصتا ساتلايت بعوت وانچفا إذا بناي روسيا روكيت أب كازاكستان كابزر كم مدبر طفر روسيا ستونچف ساتلايت أب مكتتال دوبات مسسان أتوت حرشان مكتا بحريا وحدغاتاتن زتكور مصنعتا تكايد مخانا سمز إيران حبيرهم اللوم روسيا نتا ساتلايت أب ستاو مصنصان كيتقملا هاغرات معراب سغاتن يገልጻ ኳንተሎዋ መንግስት ኢራን ግና ነቲ መግለጺ ጉጉይ ግምታት ክብል ምላሽ ይብልሎም روسيا ساتلايت إيران نمونچاف زوسدت تسغمتي አካልቲ አመንጎ ክልቲያተን ሃገራት እና ማዕበለ ዝመጽ ዘሎ ዝምድና ምዃኑ ይዝግለጽም ጠፈራዊ ጽላታን መምዕባላ ተኩረሂባ ከም ትሰርሕ ትገልጽ ጸንሕት ኢራን ሳተላይት ናብ ጠፈር ክትውንጭፍ ናይ ፈለማ ከም ዘይኮነ ጸብጸባት ይጠቕሱ أستراليان بريطانيان أمريكان زحلف عمز زغطمو سلساو ጸጥታው ውዕል ንጸጥታ ዞባ ኤስያ ፓሲፊክ ኣብ ሓደጋ ዘእቱ ምዃኑ ቻይና ሎሚ 9 ነሓሰ ደጊማ ወቂሳ እቲ ንኣውስትራልያ ኒኩለር ዝዋደደለን ዝተራቐቓ ሳብ ማሪናት ንምዕጣቕ ዝብል ነጥብታት ዝርከቦ ስምምዕ ነቲ ዞባ ኣብ ውድድር ሸመተን ምምዕባልን ኒኩለሳዊ ኣጽዋር ክሸሞ ዘሎ ተኽእሎ ልዑል ምዃኑ ቻይና ኣጠንቂቓ ዘላ أستراليا بريطانيا أمريكان أو وحي مسكرم 2021 نتو وعل دحر مقطامن تشاينا روسيا زركبن حيالو هاجرات كم تقاومو الذكريم زغمزيلن كل جابان تركبن قال هاجرات زوا اسيا باسفيك مس امريكا زمتروستو زلوات صتاون وتهدران وعلات الوتاو صعبيناتو ابت زوبا قليل كم زي كون تشاينا تحساسي والام متتتو امريكا زوا اسيا باسفيك اند صتاو صقم نايت زوبا يخون كم زليا تشاينا كتقلص صنيحا تمالي شمونتن حسا أمالي بستفتصم شبره ومتكعت زبزحو عبالات سرايت نايت هاجر زغونو بوحد 21 سبات كم تقتلو تقاليحو بتن بوركينا فاسو نيجيرن أبزداو بكبابيتات زي تقايد متكعتي لعل عسرا والتهدراتو خمز قصولون منقست مالي أفليت اللهم تمتكعتي أم معرب أفريكا زن كساق الشبره وقجل داعشا كايدو خون كم زغل أزست سرايت مالي أمي تمالهم تسرايت بزكارو نايمل سقبر متكعتي حيالو خابتون شبراوين كم تقتلقات حبيرهم هاجرات معرب أفريقيا زكاة زلو قداماو متتتاو نمجيجاه شبراوين مجو بايتا فتيرو خم زلو مستزوباه كربز زلون وقنات يقلصوم أمريكا تزميتو أب كبحتا تقاد سنح 30 انتاوي كرستات كامبوديا كتمولسو مخانا فليتا اتقرستات ابشحن شعاتميتن سساتات كمون ابشحن شعاتميتن تسعاتات اب كامبوديا دحرستو ولا خوينات حدحد
ዝተዘምተ ምዃኑ ሰመዚ ካምቦድያ ሓቢሮም ኣለዉ ኣብቲ እዋን እቲ ተዘሚቱ ናብ ኣህጉራዊ ዕዳጋታት ዝወረደ ኣገዳሲ ቅርስታታ ኣብ ሓያሎ ሃገራት ፋሒሉ ከም ዘሎያ ካምቦድያ ትገልጽ ኣሜሪካ ብዝሓለፈ ዓመት እውን 27 ቅርስታት ካምቦድያ ከም ዝመለሰት ጸብጸባት የረዱ ልዕሊ 50,000 ጥንታዊ ቅርስታት ኣህጉር ኣፍሪቃ ተዘሚቱ ኣብ ኣብያተ መዘክር ኣሜሪካ ከም ዘሎ ጸብጸባት ይጠቕሱ ባይቶ ጸጥታ ውድብ ሕብራት ሃገራት ኣብ መንጎ እስራኤልን ፍልስጤምን ተፈጢሩን ዘሎ ወተሃደራዊ ወጥርን ምዕራፍ ንልዝብ ክልተ ሃገራት ቀዳምነት ክህቦ ቻይና ጸዊዓ ቻይና ነጻዊዒት ዘቕረበት ባይቶ ጸጥታ ብዛዕባ እስራኤል ላወሽ መጥቃዛ ከተካይዶ ዝቐንየት ደብዳብን ሳዕቤናቱን ንምዝታይ ትማሊ 8 ነሓሰ ኣብ ዘካየዶ ህጹጽ ኣኼባ እዩ ቻይና መግለጺያ ነቲ ቅልውላው ንምዕራፍ ብኻልኦት ሃገራትን ውድባትን ዝግበር ጻዕሪ እወታዊ ተራኳ እንተሎ ተቐንድን ዘላቕን ፍታሕ ግን መትከል ክልተ ሃገራት ጥራይ ምዃኑ ከም ተኣምን ኣነጺራ ባይቶ ጸጥታ ነጻዊዒትን ምሕጽንታን ህዝቢ ፍልስጤም ብዕቱብ ሰሚዑ ቁልጡፍ ፍታሕ ክንተዘየምጽዩ ዝወርድ ሰብኣዊ ክሳራን ዞባዊ ቅልውላውን መሊሱ ክዓርግ ከም ዝኽእል ቻይና ኣጠንቂቓላ እስራኤል ካብ 5 ክሳብ 7 ነሓሰ ኣብ ወሽመጥ ጋዛ ብልዕሊ ዝርከብ ዒላማታት ምንቅስቓስ ጅሃድ ብዘካየደቶ ጽዑቕ ደብዳብ ዝበዝሑ ሰላማውያን ዝኾኑ 46 ፍልስጤማውያን ከም ተቐትሉን ልዕሊ 400 ካልኦት ከም ዝቆሰሉን ጸብጸባት የረዱ ምንቅስቓስ ጅሃድ ኣብ ልዕሊ ሰፈራታት ኣይሁድ ብዘካየዶ ናይ ሮኬት መጥቃዕትታት ብውሕዱ 70 እስራኤላውያን ከም ዝቆሰሉን ይግለጽ ኣሎ ኣብ መንጎ ክልቲኣቶም ወገናት ተኽሲ ናይ ምቁራጽ ስምምዕ ተበፂሑ እኳ እንተሎ ቅልውላው እስራኤልን ፍልስጤምን ንምዕራፍ ዘላቒ ፍታሕ ከምጽእ ከም ዘይክእል ግና ናይ ቀረባ ተዓዘብቲ ይጠቕሱ እዚ ከምዚ ኢሉ እንከሎ ሓይልታት ጸጥታ እስራኤል ኣብ ምዕራባዊ ገማግም ዘካየድዎ ዘለዉ ጸጥታዊ ስርሒታት ሰብኣዊ ክሳራታት ከም ዝወረደ ማዕከናት ዜና የቃልሕ ኣለዋ ሰራዊት ሩስያ ትማሊ 8 ነሓሰ ኣብ ደቡባዊ ሸነኽ ዩክሬን ብዘካየዶ መጥቃዕቲ ሚሳይል ኪዳን ሰሜን ኣትላንቲክ ማለት ኔቶ ኣብ ልዕሊ ዝለኣኹ ኣጽዋር ከቢድ ዕንወት ከም ዘውረደ ኣፍሊጡ በቲ መጥቃዕቲ ልዕሊ 45,000 ቶን ዓበይትን ንኣሽቱን ተተኮስቲ ካብ ስራሕ ወጻኢ ከም ዝኾነ ኸ ሚኒስትር ምክልኻል ሩስያ ሓቢሩሎም ሩስያ ናብ ዩክሬን ዝተላከ ኣጽዋር ኔቶ ከተዕኑ እዚ ናይ ፈለማ ከም ዘይኮነ ጸብጸባት ይጠቕሱ ሰራዊት ሩስያ ኣብ ልዕሊ ዩክሬን ፍሉይ ወተሃደራዊ ስርሒት ካብ ጅምር እንዳሓር ልዕሊ 260 ነፈርቲ ኩናት ልዕሊ 4200 ታንክታትን ድራዓት መካይንን ከምኡውን ካልእ ዝተራቐቐ ኣጽዋር ከም ዝደምሰሰ እዩ ዝሕብር ኣብ ምብራቃዊ ሸነኽ ኣፍጋኒስታን ብዝተኻየደ መጥቃዕቲ ቡምባ ላዕለዋይ ኣዛዝ ናይቲ ኣብ ፓኪስታን ዝንቀሳቐስ ጉጅለ ጣሊባን ከም ተቐትለ ማዕከናት ዜና ቃሊሐን በቲ ትማሊ 8 ነሓሰ ምስ ፓኪስታን ኣብ ዘዳወም መሬት ኣፍጋኒስታን ዝተፈጸመ መጥቃዕቲ ካልኦት 3 ኣባላት ናይቲ ሽበራዊ ጉጅለ ከም ተቐትሉ ድማ ተገሊጹሎም ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየልቦ ጣሊባን ግና ንመንግስቲ ፓኪስታን ወቒሱሎም እዚ ሓድሽ ምዕባለታት እዚ ንተግባራውነት ናይቲ ኣብ መንጎ መንግስቲ ፓኪስታንን እቲ ሽበራዊ ጉጅለና ቀዲሙ ዝተበፅሐ ተኽሲ ናይ ምቁራጽ ስምምዕ ኣብ ሓደጋ ከእትዎ ከም ዝኽእል ይእመት እዚ ተቐቲሉ ዝበሃል ዘሎ ላዕለዋይ ኣዛዝ ጣሊባን ቀንዲ ሃንዳሲ ናይቲ ኣብ ፓኪስታን ክካየድ ዝጸንሐን ሂወት ኣሽሓት ሰባት ዝቐዘፈን መጥቃዕትታት ከም ዝነበረ እዩ ዝውቀስ በዚ ድማ ቅትለት ናይዚ ምስ መስረቲ ኣልቃዒዳ ጥቡቕ ዝምድና ከም ዝነበሮ ዝግለጽ ዘሎ ኣዛዚ ንምንቅስቓስ ጣሊባን በኣሉታ ክጸልዎ ከም ዝኽእል ይሕበር ኣሜሪካ ንመራሒ ሽበራዊ ጉጅለ ኣልቃዒዳ ኣይመን ኣልዘውሃሪ ብ31 ሐምለ ኣብ ኣፍጋኒስታን ብዘካየደቶ መጥቃዕቲ ሚሳይል ከም ዝቐተለቶ ምሕባራ ዝዝከር እዩ ሎሚ 9 ነሓሰ ኣብ ደቡብ ኮርያ ዝተኸስተ ብርቱዕ ዝናብ ዘስዓቦ ሓደጋታት ዕለቕልቕን ምህማም መሬትን ሰብኣውን ንዋታውን ክሳራታት ኣውሪዱ በቲ ተፈጥራዊ ሓደጋ ዛጊት 8 ሰባት ከም ዝሞቱ ዝሓበሩ ሰመዝቲ ሃገር ሓያሎ ካልኦት ዳሃዮም ጠፊኡ ብምህላው ቁፅሪ ምዉታት ክዛይድ ከም ዝኽእል ኣሚቶም ኣለዉ በቲ ሓደጋ ብትሕቲ ቅርፂ ብሓፈሻ መንበሪ ኣባይቲ መስመራት መጓዓዝያን ኤሌክትሪሲቲን ድማ ብፍላይ ከቢድ ዕንወት ከም ዝወረደ ዝጠቐሱ ጸብጸባት ርእሰ ከተማ ሶል ሕልፊ ካልእ ከባቢታት ከም ተሃስየት ኣረዲኦም እቲ ክሳራታት ኣብ ደቡብ ኮርያ ኣብ ውሽጢ ዝሓለፈ 80 ዓመታት ብተመሳሳሊ ሓደጋ ካብ ዝወረደ ክሳራታት ዝዓበየ ምዃንዮም እቶም ጸብጸባት ብተወሳኺ ዝሕብሩ ኣብቲ ከባቢ ዝወቅዕ ዘሎ ዝናብ ንሳልስቲ ክቕጽል ከም ዝኽእል ይእመት ብምህላው ድማ ኩሉ መድያዊ ክሳራታት ከይውስኽ ስጋት ኣሎ
زيناتات نمزمر استزينا حدقملكم لومي بستقبر مرمراتات كلت زيغاتات بكورونا فيروس ملكافهم كالرقاقصن كله 10 دمات فانيهم فستيفال إيرتروان نبرتي تورونتون كبابيان كندا بعبي دمكتن ونن تقايدهم أب نوزوبا سنعفة بردن فاسن استحوصو زناب أبطريت آبايتن زراتن قد أتاوريدهم إيران أب مدنفعت ستون مزرعتاون صلاتات التنطق ساتلايت بعوض وانشفا ጸጥታዊ ውዕል አውስትራሊያ ብሪጣንያን አሜሪካን ጸጥታ ዞባ ኤስያ ፓሲፊክ ኣብ ሓደጋ ዘእቱ ምዃኑ ቻይና ወቂሳ ኣብ ማሊ ብዝተፈጸመ ሽበራዊ መጥቃዕቲ ዝበዝሑ ኣባላት ሰራዊት ዝኾኑ 21 ሰባት ተቐቲሎም ماركس كبراتن كبران تخطاتلتنا حفشاو زينا أبزي تزازي ملو مزترفو مدباتنا نحدقكم بوغنا رومشت